Saluyo
كعادة تحلينا يمرمر كمرمر ونلبي يفتن بزي براد ما أبصر ما زلوا يري نسعد صدقي خي قبر يبطون نعاتي قات عاتيات كي قبر يبينون لبامات كابلو قابهم كي وصو يبطون عادان ما تناديم كي وصو يردون زحبوا يلبون صورون يلبون كابو زخوان ما يلبون بو كل قودي وعبتن يخا كل سطحيو كل أما صحابه صحفيون بخلون بهلون ناوصوعيو ودرو زي ابن عبيد نقرات زي مرمرو خبرات منقرات يقبر كابترانا يقبرو صوبي خاب سبعنا يدما حيلو منكريو مسقانا هون كابت زنقرنا اللعن مزدب نميو كابت سلمات فلي برانس فترن صيو مبلاي دمنا يبلد نمايكا كم فقادو يقبلون حرياتو بدمنا يسور نمدري فترة متنا قاسرة سماعون كم من تخلم ما زناون عزمان بعرق كبدا ديام سوتسد بمعات وحصرا كدانا قادم منا قبر الله بقماون تغللا وسن قبر الله اوشتا قامعات مشكور شملا كساب زبسحيكا وسن قاعد حلف معبلكا واشتخدق دايكا وسبلا عبد علي آدم أبراهيم وقعدت تسرعه وصبحون تزازو فلتا نسو كام مدري قال على ياوز وانا سفتره عبد علي مدري ما غمزارب قبرو نسو قساء وسن بحر بتحي عطف غلاي وانتمرالس نحو أبقر ما أوصل على معاتسو موضي كفتلو عطوتو سيول قام سرعي ويدون قصو نسو عبدت سماي كله زلو رحبين عبد علي سماي زخون يفلد بتزادو خمس قو تقاي وص عبد السماي زلون فازو خاي ملالت نزنام سبع عبزي ولو دك سبع عبزي نبرلون كزنب أمدر بدا يسمعو نسو موعز ما يمدب بعمد كاخرم تيرحو بالحريو خان حقاي بقزي يوم صون سندمنا بغالي يسوعو ما يكان نرى علي من لزلو نسو نمس مستايلو خمس كامس كانان كبرن كا تسلم سادوين شربيل برهازل بزوم سرابيل بزي عرب قالن سقزي بالآبل بزيدكم بسان النوع يقدس غلهم لما حبيرون بحادة قال مللس قدوس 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 الجايب بيت أسرائيل مسكان أسرائيل مدرم وليبلو ቅዱስ ይኻን ቅዱሳን ጎይቶም ኢኻ ክብሪ ምስጋና ኻ ሰማይን ምድርን ሙሉእ እዩ ኩሉ ካብኡ እዩ ኩሉ ድማ ብኡ እዩ ኩሉ እናቱ እዩ ሰማይ ብኡ እዩ ሰማይ ሰማያት እናቱ እዩ ራሕቢ ኣርያም መንበር ክብሩ እዩ ስብሓት ምድሪ እውን መርገፂ እግሩ እዩ ፀሓይ ናቱ ያ ወርሒ እውን ካብኡ ያ ከዋኽብቲ እውን ግብሪ ኣእዳው እዮም ደመናት ሃዋርያቱ ሰረገላታቱ ኻ ንፋሳት እዮም ግድግዳ ቤቱ እውን ሓው እዩ ሰብቀ ቤቱ ማይ ፀብፀብ ዙርያው ሰሌዳ በረድ እዩ ድንኳናቱ ድማ ብደመናት እዩ ብርሃናት እዩ ናይ መሰዊ መጋረጃውን ብርሃን መብረቕ እዩ መመላለስ እዩ ኣብ ኣየራት እዩ ድምፂ ንባቡ መስመስታ እዩ ቃል ነጎድጓዱ ከዓ ኣብ ሰረገላታት እዩ ኣሎ ባሕሪ ገረዱ ሓዝቲ ኣውላጋት ግዙኣቱ ቁርና ሰሓተን ገበርቲ ፍቓዱ እዮም ካብ ወሰን ምድሪ ደመና ይውፅእ ኣብ ግዜ ዝናም ካብ መብረቕ ገበረ ዝናማቱን ከም ነጠብጣብ መሽረብ ይኹዑ ንግመ ከም ጣቓይ ዘርዎ ንበረድ ከዓ ከም ርፍራፋት የውርዶ ንእንስሳውን ሳዕሪ የለምልም
كم تزحسبوا يقبر كم تجمر خايف تسم كم تفقدون يكانون يخف يتصدق يدك يهبتم يحسر يخبر يقتل يتحن يدوي يحوي يغنن يتصدق يو نزب غدا يمحرو زدلي خايا جنو نزب حري محرو يغرى نزب للون يغرى يبللون بكما حتى زي بلو صادق رصحات زي بلو نصو طواي زي كنا قنعيو بزي مخلقال وهواي نفقد زي بلو لقاس بزي كمن قناعات حرق حتيات نزصوعو وقربايو نتمز فرحو ونقبار سنايو نزخحو ورحو معصويو انقبا زي بلو تتحقودنايو اشوق زي بلو نصو مقديو قويتا قويتا تنعمل خمالختن زيابير نصو بينيو بدعرز قدام ابير جميرو صعدم زكرياس ودبراكيو زلو دم قدسان نبيان نمدحن عالم كم زي لك مسراي تبالهن كبجون مذكرت حيوان موتان تنما بكميو خاتو تبجاون مدحن ودو سددلنا ክርስቲያን ጋር ኦርቶዶክስ ተዋሕዶ አብደጌታ በመሐረስ በሃይማኖት ድረሃው በረድና አሜን እምነ ቅድስት ሥላሴ ወዛሞት ዳተስባት ፈጽመን አሜን ኦ ጎይታ ኢየሱስ ክርስቶስ መዛም ወዙሃ መዛይ መፈወስ አሜን መገሻነ ዘሆና ቦታ ነህዋና ሞና መገድ ምርሃ የም በሰላም በተናነና ቦታ መለስ አሜን ንፋሳ ሰማይ ዝናማትን ባረኽ አሜን ተተተጋህ ነዛም እንዲያፍረን ሩም ባረኽ አሜን አብዝ እንድራዝ ተሐወስ ደላን እምነት ክርስትና ግበረን አሜን ሰላም ካትን ዓልና አሜን ሁሉ ጊዜና ሰናይ ነገር በሐስብ ብዙን ኃያላት ሆነ መለስ አሜን ሁሉ ሰዓት ከዚህ ክርስቲያን ጋር ኦርቶዶክስ ተዋሕዶ ንዝር ከውን ኢቃሜተ ክርስቲያን ሰላም ሀ አሜን ወአላህ ነው ሶከ በስሙ ማብት ማያዝ ሆነ ሰላም መብዛሐ አሜን ኦናይ ማወን ንዝሙ تنظر لصابة حبتنا حدنا كل مسجد كريستيان وقت ترى نعرف آمين يسوع الله يرسلهم سماوي وابهم بغلهم بعطان بغربان بويني
بميلون بمبهاتي بمجارجة بمسحب من بابا وحمية مغنز حالي وخلنا باركم ان تقبل لنا آمين وكل سامنا محلد بمركان في مساناتا كنت نروح رحمنا آمين بالمبرح ندنقص المنبر كان نصوان زورو تقبل لنا آمين تجعلوا سنة كلنا حقوس آمين ندعو ما سنتاز واسليتنا أمركم أمرين مجدات المستدعى وأمنا محرد كاد حنا آمين ومرنا كل سنة وهان الليل قديهم ذكرهم نزعزلنا والله مسلم قصها ذكرنا آمين عين حاتياتنا برهان ذكرنا آمين وبيت هذا مهار بحن استهابارك آمين وبيت هذا مهار بحن استهابارك وبيت هذا مهار بحن استهابارك آمين إذا لا محد هو من عبي من أمين وسلام للكان لسلكان papasat episkoposat ቀሳውስት ወዲያቆናት ወኩሎሙ ህዝበ ክርስቲያን ኣብ ሰማይ ህሉ ከሎ መጽሓፍ ምድሪ ከይተሰመ ድማ ተላኸ ኣብ መንበሩ ከይተናቐንቐን ካብ ቦትኡ ከይተናወፀን ወረደ ኣብ ኩሉ ሙሉእ ከሎ ኣብ ማሕፀን ተፀንሰ ማሕተም ድንግልና ከይረሓወ ተወልደ ከም ህፃን ጠበ ሙሉእ ሰብኣይ ክሳዕ ዝኸውን ካብ ብንሽቶ ዓብየ ብሕፅበት ካልኣይ ልደት ካብ ሓጢኣት ምንቲ ከምፃና ኣብ መንበል 30 ዓመቱ ኣብ ዮርዳኖስ ተጠምቀ እምሃበ ዲያብሎስ ተመከረ ርይበ ወጸምዓ አንዞ ሰወ አስተርአየ እንዘ ይሰብክ ወንጌለ መንግሥተ ሰማያት ኣብ ልዕሊ መስቀል ኣእዳው ንስቓይ ዘርግሐ ምሸት ሓሙስ በታ ናብ ዓርፈ ተውግዕ ለይቲ ኣብ ቤት ኣልዓዛር ዓርፉ ኣብ መኣዲ ምስ ተቐመጠ ካብቲ ንዝራር ዘምፅሉ ዘይበቐ ብዝዝርናይ በዳዋ ኣልዓለ ደቀ መዛሙርቱ ዝሕብስ እዚ መንተኻትኩም ዝቁረስ ምስ ስጋይ ሓደ እዩ እሞ እንኩ ብልዑ ኢሉ ሃቦ
መግረሰው እንደ ከመዛወርቱ ድማ ዝወይን እዚ ምን ቅዱስ ጋር ነጽዋ ዝኻ ዝዛረብ ደንጎን ካይግበሮ حقوسن دستان نمحدات نفس سجان كسام ودات أزدفان نصنعت هايمانوت يخنو
أباري زبون يلا أنك كل زب درزات كل عاب زماي وتعابت ناز تريم زجاج تعرارو ناز سلوها موتي بقو كاتعين كل نبرت قاعد تدمم زبران ناتنا صارت كان صادمي تخوينا ترتب أبرقان كلا نقول تحدث ببتول الدونا نفسال كات معنا لنساء كاب كبر حكو تبلش كل خبراين ما زازناني مغرب تزازنا تايو سرعتنا امرون ناتايو ነገስታት በአይ ነግዙ ሓያላቱ በአ ጽድቂ ጽሕፉ ዓበይቲ ኻዩ በአይ ኸብሩ መኳንንቲ በአርስ መንግስተ ሰማያት ይወርሱ ንዘፍቅርዋ ተፍቅርን ዝሕልዋ ትሕሉ ንዓዝ ደልዩ ከዓ ሞገስ ይረኽቡ ብመገዲ ሓቂ ትኸይድ ኣብ ሓቀኛ ሰብ ተሓድር ንዘፍቅርዋ ጥሪት ምእንቲ ክትቦም ንመዛግብቶም ተድላ ክትመልእ በኣሰር ጽድቂ ትመላለስ እቲ ንኹሉ ዝበልጥ ንሱ ይበልጣት ንኹሉ ዝመርበር ንሱ መገዳ ኣቕንዕ ንሱ ንያዕቆብ በታዊ ንእስራኤል ቅዱስ ንሃቦ ብድሕሪ ዛ ኣብ ምድሪ ተራእየት ከም ሰሙን ተመላለሰት እንሆን ገዛ ርእሳ ቤታ ሃነፀት ሸውዓተ ዓይኑን ከዓ ቆመት ስብዕቲ ዓረደ ናይ ገዛ ርእሳ ወይና ኣብ ገንኣ ዘለለት ማእዳውን ኣሰናደት ኣገልገልታ ብነዊሕ ስብከት ፍልጠት ዘይብሉ ናባይ ልግዝ እናበለት ለኣኸነቶም ኣእምሮ ዝጎደሎም ከዓ ብዘይብልዑ ወይ ንስተይዱ ቁርና ሓዲኩም ብሂወት ትበሩ እናበለት ፀውዐት ጥበብ ዝተባለ ግና ብትባዕ ስጋው ዝተበጀወናን ብምሳት ደሙ ዝተሻየጠናን ዘለዓለም ዓለም ንመንግስቱ ዛዕረና መድኃኒና እዩ ናይ ብርሃናት እግዚአብሔር ወይ እግዚአብሔር ኮይታ Yes.
ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን አናብስ መዘምራንን ረዳእን ተዋርን ዘይብለን ሰተማትን ዘቡትን አንስን አረጉትን ህፃናትን ኣብዛ ቅዱስ ቤተክርስቲያን ጋር ቆይሞም ንዘለው ህዝብኻ ዘክር ብእምነት ክርስቶስ ኣጽናዓዮም ጎይታ ብቑና ሃይማኖት ጸኒሖም ዝሞቱ ኣቦታትና ኣሕዋትና ናሕትናን ዘክሮም ነብሶም ምስ ኣብርሃም ይስሐቅን ያዕቆብን ኣንብር ንዓና እውን ካብ ኩሉ በደልን መርገብን ካብ ክሕደትን ካብ ሓሲን ኣመሓልሙ ጋዝና ድሕነና ብክሕደትን ብርክሰትን ምስ ክሓትን ለውጥ ሃይማኖትን ምስ ኣርማዮን ካብ ምፅምባር ድሕነና ጎይታ ጥበብን ሓይልን ልብን ምስ ባዕልና ይምራን ሃበና ኩሉ ሰዓብ ስፋታተልና ኩሉ ግዜ ዘይታ ካብ ሕጂ ክሳብ ንዘላለም መፂምና ምድራ ግበረና ጎይታ በዓልካ ትሌትካ ኩሉ ሰዓት ፍፅም ሃበና ስምና ምስ ኩሎም ክሳብ ስማታትና ምስ ስማታ መፅሓፈ ወፅሓፈና ጎይታና ብኢየ ዝጉርሶም ስምስ መንፈስ ቅዱስ ምስጋና ስልጣን ዘለካ ለኩ ቅዱሳን ዘለዓለም ዓለም ናት ለቅዱሳን
ክርስቶስ እግዚኦ ማረነ ክርስቶስ እግዚኦ ማረነ ክርስቶስ እግዚኦ ማረነ እግዚኦ ማረነ ክርስቶስ እግዚኦ መሐረነ ክርስቶስ እግዚኦ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ እግዚአብሔር አምላክና ንስሓን ዘለው ህዝብካ ተመልከት ከም ዕቤት ለውሃትካ ይቅረበልሎም ከም ብዝሕ ምሕረትካ በደሎም ደምሰሎም ካብ ኩሉ ኩይካ ሰውሮምን ሓልዎምን ዝቐደመ ነብሶም በጃኹኖም ኣብ ቅዱስ ቤተ ክርስቲያንካ ፀንብሮም ብሓደ ወድኻ ጎይታ ኣምላኽና መድሓኒናን ኢየሱስ ክርስቶስ ሞገሱ ምሕረቱ ምስሉ መንፈስ ቅዱስን ምስጋናን ፅንዓትን ብኡ ዘለካ ለኹም ቅዱሳን ዘላለም ኣለም ሰላም ንኹላትኩም ይኹን
በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሃይማኖተ አበው በጠውቱ ውዳሴ ከንቱን ነገር ሐሶት ዝከራኸሮን እዞም መናፍቃን ካብቶም ዝሞቱ ሰባት ፍርቆም ክትንሱ እዮም። ፍርቆም ግና ክትንሱን እዮም ዝብሉ ወይ እውን ካብ አካሎም ተኸፊሉ ዝትንስ ኣሎ ብምሉእ አካሎም እውን ዝትንሱ ኣለዉ ዝብሉ እንተዳልዮም ነዚ አድልዎ እዚ ኣብ እግዚአብሔር ምዝራብ ኣይግባእን፣ እግዚአብሔር ከምዚ ኣይገብርን እዩ ኢልና ንምልስ ኣሎ። እቶም ሙታን ዘተንሱ ቅዱሳን ንምሉእ አካሎም ዘየተንሱ እንተኮይኖምሲ መፅሓፍቲ ንመርምር። ኤልያስ ንወዲ እታ ሰራፕታዊት መበለት ምስ ኣተንስኦ ሙሉእ አካሉ እዩ ተንሰ፣ ካብ አካሉ ምንም ኮነ ኣይተረፈን። ኣብ ልዕሊ ዓፅምቲ ነቢ ኤልሳ ዝተደርበየ ሞት እውን ሙሉእ አካሉ ተንሰ፣ ካብ አካሉ ምንም ኣይተረፈን። እቲ ጎይታና ዘተንስኦ አልዓዛር እውን ካብ አካሉ ኣብ መቃብር ምንም ኣይተረፈን። ምስቲ መግነዝ ዝተገንዞን ብኸፈን ዝተጠቕለሎን ሙሉእ አካሉ እንዳተንሰ እምበር ንሕና ኣብ እንትሳኣሉ ግዜ ግና ክዳን ኣይንደልን ኢና። ከምቲ ኣዳም ቅድሚ ምብዳሉ ክዳን ዘይደሊ ዝነበረ እዩ። ንኣዲኡ ኣብ ናይን ንምሉእ አካሉ ኣተንሶ። ወደቲ ሓለቓሚቲ ጓል እቲ መራሒ ምኩራብ ኢያኢሮስን ሙሉእ አካሎም ኣተንሰ። ነቲ ንሳቶም ንሱ ከፊሉ የተንስ ከፊሉ እውን የትርፍ ኢሎም ዝዛረቦ ከንቱ ሕሊና ካባና ነርሕቕ። ከመይ ንሱ ከፊሉ ኣይተንሰን ከፊሉ እውን ኣይትረፈን። ነቲ ብዝተገብረ ስራሕ ተገሊጹ ዝተፃሕፈልና ፈጻሚ ትንሣኤ ዝኾነልና ንፍለጥ። ሄኖክ እውን ሙሉእ አካሉ ዓረገ ክሳዕ ሎሚ ኣይሞተን። ኤልያስ እውን ሙሉእ አካሉ ዓረገ ክሳዕ ሎሚ ኣይሞተን። ብኣካል ናይዞም ክልተ ህያዋን ንዓና ትንሣኤ ንምርዳእን ካባና ሓደ እኳ ተጠራጣሪ እንተከይህሉ ካብቶም ቀዳሞት ሰባት ነዞም ክልተ ናይ ትንሣኤና ምሳሌ ገይሩ ኣቐመጠልና። ሄኖክ ዘይተገዝረ እዩ በለ፣ ዘይምግዛሩ ግና ካብ ምዕራግ ኣይከልከሎም፣ ስጋኡ ብህይወት ኣሎ። ኤልያስ ግዙር እዩ፣ ካብ ሙታን ዝትንስእን ዘይትንስእን ኣሎ ኢሉ ሓደ እኳ ኣየእሰብ። ከመይ ትንሣኤ ንኩሉ እዩ። ንምምሃር ንዝሰዓረ ኤልያስ ድንግል እዩ፣ ብድንግልና ምስ ስጋኡ ናብ ዓለመ ህይወት ዓረገ። ሰባት ትንሣኤ ብድንግልና ጥራይ እዩ ዝኸውን፣ ስጋውን ብድንግልና እዩ ተስፋ ትንሣኤ ንምርዳእ እዞም ክልተ ብነፍስን ምስጋን ከይሞቱ ህያዋን ኮይኖም ኣለዉ። ከምኡውን ብነፍሲ እምበር ብስጋ ፍዳ የልቦን ኢሉ ማንም ዝኾነ ንኸይጠራት ድማ ብዙሓት ኣሎና እናበሉ ስጋኦም ናብ ገሃነም ኣውረዶም። ምድሪ ተኸፊታ ንዳታንን ኣቤሮንን ንስኻ ከተሐድሰኒ ዝኣረገ ሰብነተይ እውን ከም ንፅሪ ክሕደስ እዩ። ምሳይ ምስ ተዋሃደ እዚ ስጋ እዚ ክሳብ መዓዝ ክነብር እየ በለ። ነቢየ ኢሳይያስ እውን ሙታን ክትንሱ እዮም፣ ኣብ መቃብር ኣብ ሲኦል ዘለዉ ክድሕኑ እዮም፣ ብሞት ዝተኣስሩ እውን ብሓይሊ ክፈትሖም እየ በለ። ከምኡውን ኢዮብ ብሓቂ እቲ ዝሞተ ዝተቐብረ ሰብ ኣይትንስእን ድዩ? ነቲ ቦታኡ ክርእስ ኣይምለስን ድዩ በለ። ትንሣኤ ሓደ መዓልቲ ንክኸውን ደኣ ወሰነላ እምበር ኩሉ ግዜ ኣይከውንን። ነታ መዓልቲ እቲያውን ገሊጹ ኣረደ። ነቢ ዳዊት እውን ዝሞተስ ከቶ ኣይትንስእን ድዩ በለ። ደጊሙ እውን ንነብሶም ካብ ስጋኦም ክትፈልያ ኢኻ፣ ክሞቱ ናብ መሬት እውን ክምለሱ እዮም። ስልጣንካ ክትልህጥ ኢኻ፣ ክትንሱ እዮም። ገጽ ምድሪ እውን ክትሕድስ ኢኻ በለ። ክሳዕ ጎይታ ዝመጽእ ስጋታት ኣብ ውሽጢ መቃብር ክህሉ እዮም። ሽዑ ሰማይ ከም ብራና ክትቕለል እዩ፣ ምድሪ እውን ሓደራ ክትመልስ እያ። ነቢ እዝራ ከም ዝበሎ 7 ዕለታት ምግብና ምስ ተፈጸመ ሰብ ዘይትንሳኣሉ ግዜ ክትንስእ እዩ። ሟቲ ሰብ ዝነብረሉ ዓለም ክሓልፍ እዩ። ምድሪ ነቶም ኣብ ውሽጣ ዝተቐብሩ ክትህብ እያ፣ መሬት እውን ነቶም ኣብ ውሽጣ ዘለዉ ክትህብ እያ። ባሕርን ገነትን ሲኦል ውሽጣ ዘለዉ ዮሃንስ እውን ከም ዝበለ ብድሕሪ እዚ ብሩህ ዝፋንን ኣብ ልዕሊ እቲ ዝፋን ዝተቐመጠ ግሩም ንጉስን ረኣኹ። ካብ ቅድሚ ገጹ ዝተላዕለ
ሰማይን ምድርን ሃደሙ ቦታውን ሰአኑ ብድሕሪ እዚ ኩሎም ሞታን ዓበይትን ንኣሽቱን ተንስዮም ኣብ ቅድሚ ዝኳኑ ደው በሉ ኩሎም መፅሓፍቱ ተገንጸሉ ነቲ ድሕነት ዝርከበላ ወንጌል ግና ንበይና ገንጸልዋ እቶም ሞታን ድማ ከምቲ ኣብቲ መፅሓፍ ተጻሒፉ ዞም ተፈርዱ ባሕሪ እውን ነቶም ኣብኣ ዘለዉ ሞታን መለሰ ሞትን እውን ኣብኦም ዘለዉ ሞታን መለሱ ምድሪ እውን ኣብኣ ዘለዉ ኩሎም ሞታን መለሰ ነቢይ ሕዝቅኤል እውን በለ እስትንፋስ እግዚአብሔር መንፈስ ቅዱስ ሓደረኒ መንፈስ ቅዱስ ናብ ኣዕጽምቲ ዝበለት በረኻ ወሰደኒ ኣዝዩ ከዓ ኣርኣየኒ ከዓ ኣብ ገጽ ምድሪ ኣዝዮም መሊሶም ብዙሓት ነበሩ ፈጺሞም ዝነቐጹ ከዓ ነበሩ ኣታ ወዲ ሰብ ብሓቂ እዞም ኣዕጽምቲ ክትንስኡ ድዮም በለኒ ኦ ጎይታ ንስኻ ትፈልጥ በልኮ ብዛዕባ እዞም ኣዕጽምቲ ተነበ ኣቱም ንቑፅዓት ኣዕጽምቲ ቃል እግዚኣብሔር ስምዖ ኢልካ ንገሮም እግዚኣብሔር ኣምላኽ ነዞም ኣዕጽምቲ ከምዚ ይብል ኣሎ እነሆ ናይ ስጋ ህይወት ዝኾነት ነፍሲ ክዕድረልኩም እየ ንስኻትኩም ድማ ክትንስኡ ኢኹም ኢልካ ተነበበለኒ ስጋ ከወሃደልኩም ቆርበቱን ብላዕሊ ናይ ስጋ ህይወት ዝኾነት ነፍሲ እውን ክዕድረልኩም እየ ክትንስኡ ኢኹም ኣነ እግዚኣብሔር ከም ዝኾንኩ ክትፈልጡ ኢኹም ይብል ኣሎ ኢልካ ንገሮም በለኒ ከምቲ ዝኣዘዝክዎ ከዓ ተነበኹ ነገር እውን ከምቲ ዝተነበኽዎ ኮነ እንሆ ምንዋት ኮነ መፍለይ ዘለዎ ማዕጽምቲ ምስ መፈላለዮም ተገጣጠሙ እንሆ ድማውቲ ካብ ልዕሊ ተሓላሊፍዎ ስጋ መሊእዎም ብላዕሊ እውን ቆርበት ተኸዲኖም ለኣኹ ህይወት ዘለዋ ነፍሲ ግና ኣይነበሮምን ኣንታ ወዲ ሰብ ናይ ነፍሲ ነገር ተዛረብ ህይወትነት ዘለካ ነፍሲ ካብ 4 መዓዝን መጽኤኻ ኣብዞም ሞታት ሕደር እሞ ትንስኡ እዮም በለኒ ከም ዝኣዘዘኒ ከዓ ተዛረብኩ ህይወትነት ዘለዎ ነፍሲ ሓደሮም ተንስኡ ተመዓላልዮም ድማ ኣጋሮም ቆሙ ኣንታ ወዲ ሰብ እዞም ኩሎም ኣዕጽምቲ እዚኦም ብነገድና ኣዕጽምትና ነቐፀ ዝብሉ ቤተ እስራኤል እዮም ስለዚ ተዛረብ እግዚኣብሔር ኣምላኽ ከምዚ ይብል ኣሎ ኢልካ ንገሮም እንሆ ኣነ መቃብርኩም ከፊተን ኩልኩም ካብ መቃብርኩም ኣብ ማእኸል ኣሕዛብ ከውፅኣኩም እየ ናብ ሃገረ እስራኤል ድማ ከወስደኩም እየ ኣቱም ህዝበይ መቃብር ተዝካሮሙ ወሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ ለፀዋዕነ Lord,
ዛውዶ ሙላማንያ